ሰላም ዝኸበርኩም ተኸታተልቲ መደብና፣ ከም ብወትሩ ዝግበር መደብ ስፖርት ሒዝናልኩም ቀሪብና ኣለና። ኣብዚ ናይ ሎሚ መደብና ኣብ ኩዕሶ እግሪ ዓለም ዘጓነፉ ኣገደስቲ ዜናታት ክነቕርበልኩም ኢና። ብሓባር ንኹን። But if I lay down and I play dead and I stay dead, maybe you'll get sick of being the monster out of my head, under my bed. Think you're something out of my nightmares, standing right there. But if I lay down and I play dead and I stay ቮልታ ስፓኛ ሓሙስ 28 ነሓሰ ብሻድሻይ መድረኹ ቀጺሉ። ኣብዛ መድረኽ ተቐዳደምቲ 170.3 ኪሎ ሜትር ዝርሕቀታ ውድድር ከካይዱ እዮም ኣብ መበገሲ ሕንጻጽ ተረኺቦም። እዛ መድረኽ ንሰለስተ ተቐዳደምቲ ንኪያያ ውድድር እያ ፈሊማ። ኣብዚ ውድድር ካብ ዝሳተፉ 184 ተቐዳደምቲ እቶም 60 ቅድሚ ሕጂ እዚ ዝበሃል ናይ ፕሮፌሽናል ዓወት ዘይብሎም እዮም። እዛ መድረኽ ዴንማርካዊ ዮናስ ቪንጌጋርድ ክዕወተላ ግምት ኣስፊራ እያ ጸወታ ከተካይድ ተበጊሳ። ኣብ መወዳእታ ዝሕዞ ዘይረኸበ ኣባል ዩኤኢ ኢማራትስ ጄይ ቫይን ንውድድሩ ብ4 ሰዓትን 12 ደቂቕን 36 ካልኢትን ብምዝዛም ዕዉት ሻድሻይ መድረኽ ቮልታ ስፓኛ ኮይኑ። ኖርዌጃዊ ቶርስተን ትራይን ብ54 ካልኢት ድሒሩ ካልኣይ፣ ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብደቂቕን 10 ካልኢትን ድሒሩ ሳልሳይ ተርታ ሒዙ። ብ4 ደቂቕን 19 ካልኢትን ድሒሮም ጃኦ ኣልሜዳ ታሽዓይ፣ ዮናስ ቪንጌጋርድ ድማ መበል 11 ተርታ ሒዞም። ኣማኑኤል ገብረእግዚኣብሄር ብ24 ደቂቕን 18 ካልኢትን ድሒሩ መበል 166 ተርታ ሒዙ ሕንጻጽ ረጊጹ። ኣብዛ መድረኽ ካልኣይ ተርታ ዝሓዘ ኖርዌጃዊ ኣባል ባህሬን ቶርስተን ትራይን መሪሕነት ቮልታ ስጳኛ ካብ ዮናስ ቪንጌጋርድ ተረኪቡ። ፈረንሳዊ ኣባል ጂቲኣር ብሩኖ ኣርሚላር ብ31 ካልኢት ድሒሩ ካልኣይ፣ ኢጣልያዊ ሎሬንዞ ፎርቱናቶ ብደቂቕን ሓደ ካልኢትን ድሒሩ ሳልሳይ ተርታ ሒዙ ኣሎ። ዮናስ ቪንጌጋርድ ብ2 ደቂቕን 33 ካልኢትን ድሒሩ ሓምሻይ፣ ጃኦ ኣልሜዳ ድማ ብ2 ደቂቕን 41 ካልኢትን ድሒሩ ሻድሻይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ49 ደቂቕን 38 ካልኢትን ድሒሩ መበል 168 ተርታ ተሰሪዑ። ብነጥቢ ዴንማርካዊ ማድስ ፔደርሰን ብ78 ነጥቢ መሪሕነት ዓቂቡ። ብሪጣንያዊ ኢታን ቬርኖን ብ76 ነጥቢ ካልኣይ፣ ቤልጂማዊ ያስፐር ፊሊፕሰን ድማ ብ75 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ዕዉት መድረኽ ጄይ ቫይን ብ24 ነጥቢ መሪሕነት ኣንበሳ ዓቐብ ተረኪቡ። ቤልጂማዊ ኣባል ኩክ ስቴፕ ሉዊስ ቨርቫኤክ ብ23 ነጥቢ ካልኣይ፣ ስጳኛዊ ዩኤል ኒኮላኦ ብ11 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ቦራ ጁልዮ ፒሊዛሪ መሪሕነት ብሉጽ መንእሰይ ቮልታ ስጳኛ ተረኪቡ። ኣባል እስራኤል ፕሪሚየር ቴክ ኣሜሪካዊ ማቲው ሪቺቴሊ ብ27 ካልኢት ድሒሩ ካልኣይ፣ ኢጣልያዊ ኣባል ባህሬን ኣንቶኒዮ ቲበሪ ድማ ብ38 ካልኢት ድሒሩ ሳልሳይ ተርታ ሒዙ ኣሎ። ብጋንታ ዩኤኢ ኢማራትስ ቀዳመይቲ ኮይና ትመርሕ ኣላ። ቮልታ ስጳኛ ዓርቢ 29 ነሓሰ ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 188 ኪሎ ሜትር ዝርሕቀታ ውድድር ከካይዱ እዮም። If I lay down and I play dead and I stay ቱር ሮቴ ሳልቬሽን ሓሙስ 28 ነሓሰ ብኻልኣይ መድረኹ ኣብ ዝቐጸለሉ ኣባል ኢስታንቡል ቢግ ሼር ኤቨን የማነ ሳልሳይ ተርታ ሒዙ። ኣብዛ ተቐዳደምቲ 124.8 ኪሎ ሜትር ዝሸፈኑላ ውድድር ዕዉት ቀዳማይ መድረኽ ኣባል ትረንጋኑ ዴንማርካዊ ማቲያስ ብሬን ጎሆጅ እዩ ንውድድሩ ብ2 ሰዓትን 43 ደቂቕን 5 ካልኢትን ቀዳማይ ኮይኑ ተዓዊቱ። ኣባል ኪንግ ሬሲንግ ቲም ኢስቶንያዊ ሬይን ተራመን ኤርትራዊ ኤቨን የማንን ድማ ምስ ዕዉት ብተመሳሳሊ ሰዓት ካልኣይን ሳልሳይን ተርታ ሒዞም። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ ንዕዘብ፣ ኣባል ባይክ ኤድ ዩኤል ሃብተኣብ ብደቂቕን 9 ካልኢትን ድሒሩ መበል 17፣ ኣባል ሲኤልኤን ገብረሂወት ብርሃነ ብ2 ደቂቕን 26 ካልኢትን ድሒሩ መበል 20፣ ብ2 ደቂቕን 35 ካልኢትን ድሒሩ ኣባል ኢስታንቡል ቢግ ሼር ጴጥሮስ መንግስ መበል 35፣ ኣባል ባይክ ኤድ ሚልክያስ ማእከለ መበል 43፣ ኣባል ኢስታንቡል ናትናኤል ብርሃነ ድማ መበል 44 ተርታ ሒዞም ሕንጻጽ ረጊጾም። በዚ መሰረት ማቲያስ ብሬን ጎሆጅ መሪሕነት ናይዚ ውድድር ዓቂቡ ኣሎ። ኤቨን የማነ ብ24 ካልኢት ድሒሩ ራብዓይ፣ ዩኤል ሃብተኣብ ብደቂቕን 37 ካልኢትን ድሒሩ መበል 14፣ ገብረሂወት ብርሃነ ብ2 ደቂቕን 54 ካልኢትን ድሒሩ መበል 20፣ ጴጥሮስ መንግስ ብ3 ደቂቕ ድሒሩ መበል 21፣ ሚልክያስ ማእከለ ብ3 ደቂቕን ሓደ ካልኢትን ድሒሩ መበል 22፣ ናትናኤል ብርሃነ ብ3 ደቂቕን 3 ካልኢትን ድሒሩ መበል 45 ተርታ ሒዙ ኣሎ። ብነጥቢ ማቲያስ ብሬጎጅ ብ12 ነጥቢ ቀዳማይ ኮይኑ ይመርሕ ኣሎ። ጴጥሮስ መንግስ ብ3 ነጥቢ ሓምሻይ፣ ኤቨን የማነ ብተመሳሳሊ 3 ነጥቢ ሻድሻይ፣ ሚልክያስ ማእከለ ድማ ብ2 ነጥቢ ሻውዓይ ተርታ ሒዙ ኣሎ። ደቡብ ኣፍሪቃዊ ስቴፋን ዴቦድ ብ4 ነጥቢ መሪሕነት ኣንበሳ ዓቐብ ካብ ዩኤል ሃብተኣብ ተረኪቡ። ዩኤል ሃብተኣብ ብ3 ነጥቢ ካልኣይ ተርታ ሒዙ። ኤቨን የማነ መሪሕነት ብሉጽ መንእሰይ ተረኪቡ። ዩኤል ሃብተኣብ ብደቂቕን 13 ካልኢትን ድሒሩ ሓምሻይ፣ ሚልክያስ ማእከለ ድማ ብ2 ደቂቕን 37 ካልኢትን ድሒሩ ሻውዓይ ተርታ ሒዙ ኣሎ። ብጋንታ ትረንጋኑ ቀዳመይቲ ኮይና ትመርሕ ኣላ። እዚ ውድድር ዓርቢ ተቐዳደምቲ ብዘካየድዎ 144.8 ኪሎ ሜተር ብዝርሕቀቱ ውድድር ሳልሳይ መድረኽ ከሳልጥ እዩ። ኤሲ ሚላን ንፈረንሳዊ ኣጥቃዓይ ቸልሲ ክሪስቶፈር ንኩንኩ ንምዕዳግ ምስ ቸልሲ ኣፈናዊ ስምምዕ ምክያዳ ፋብሪዚዮ ሮማኖ ሓቢሩ። እዚ መስርሕ ንኤሲ ሚላን ምስ ብቕዓቱ ተራእዩ ዝውስኽን ዘጠቓለለ 35 ሚልዮን ዩሮ ዝሓትት እዩ። ካብ ቸልሲ ዝወፀሉ መንገዲ ሃሰው ምባል ዝጸንሐ ንኩንኩ ብውልቁ ምስታ ናይ ከተማ ሚላን ጋንታ ናይ 5 ዓመታት ውዕል ኣሲሩ እዩ። ቶተንሃም ንኣጥቃዓይ ሌፕዚግ ሆላንዳዊ ጻቪ ሲሞንስ ንምዕዳግ ኣብ ትገብሮ ዘላ ናይ ጭውያ መስርሕ መቖሸሽን ካልእን ዘጠቓለለ 70 ሚልዮን ዩሮ ዝሓዘለ ቀዳማይ ጠለባ ናብ ሌፕዚግ ከም ዝለኣኸት ተገሊጹ። ቶተንሃም ኣቕሪባቶ ብዘላ ጠለብ ልዕሊ እታ ነዚ መስርሕ ክትጎቶ ዝተራእየ ቸልሲ ላዕለዋይ ኢድ ዘተሓዘ እዩ። ከም መግለጺ ቤን ጃኮብስ፣ ዛቪ ሲሞንስ ዋላ እኳ ክራማት ሙሉእ ንቸልሲ ቀዳምነት ሂቡ ክጽበያ እንተጸንሐ፣ እታ ጋንታ ግን ኪንዮ ዘተ ዝበሃል ስጉምቲ ክትወስድ ብዘይምኽኣላ ኣብዚ ግዜ ናብ ቶተንሃም ንምጽንባር ማዕጾ ኣርሒባ ምህላዋ ገሊጹ። ነዚ መስርሕ ብቐረባ ንምውዳእ ድማ ዛቪ ሲሞንስ ኣብዚ ግዜ ኣብ ከተማ ለንደን ከም ዝርከብ ገሊጹ። ቸልሲ ዋላ እኳ ምስ ዛቪ ሲሞንስ ቅድሚ ሓደ ሰሙን ውልቃዊ ስምምዓት ትእሰር፣ እዚ ዝበሃል ቀዳማይ ጠለባ ክትልእኽ ብዘይምኽኣላ ዘስዓቦ ምድንጓያት ድማ ንቶተንሃም ናብቲ መስርሕ ክትጽንበር ኣኽኢላታ። ቶተንሃም ነቲ ኣብ ዕዳጋ ብኣርሰናል ዝወረዳ ዘሎ ኣደራዕ ኣብ ቸልሲ ከተራግፎ ትመስል። ካብ ዜናታት ቶተንሃም ከይወጸና፣ ንናይ ክንፊ ኣጥቃዓይ ማንቸስተር ሲቲ ሳቪኖ ንምዕዳግ ክትገብሮ ዝጸንሐት ጻዕራ ዛጊት ዕዉት ክኸውን ብዘይምኽኣሉ ኣንፈታ ናብ ናይ ክንፊ ተጻዋታይ ማንቸስተር ዩናይትድ ጃደን ሳንቾ ኣሲራ ምህላዋ ተገሊጹ። ንሳንቾ ንቦታ ሶን ሂንግሚን ክትከኣላ ሓጽያቶ ዘላ ስፐርስ ብድሕሪ መጋረጃ ንመስርሕ ሳንቾ ትሰርሓሉ ምህላዋ ይግለጽ። ካብ መደባት ሩበን ኣሞሪም ወጻኢ ኮይኑ ዝርከብ ጃዶን ሳንቾ ነቲ ናብ ቶተንሃም ዝግበር ጉዕዞ ከም ዘይጸልኦ፣ ኣብ ሰሜን ለንደን ኣብ ዝህልዎ ግዜ ድማ ናይ ቅድም ብቕዓቱ ክረክብ ተተስፍዩ ነቲ መስርሕ ቀጠልያ መብራህቲ ክህቦ ከም ዝኽእል እዩ ተገሊጹ። እዚ ንሎሚ ዘዳለናዮ ዝርዝራዊ ጸብጻባት ስፖርት እዩ ነይሩ። ስለ ዝተኸታተልኩምና ነመስግን።